ጥዕና ሃበለይ ኣሕዋት። ቀደም ዘመን ብዛዕባ ናይ ዓይኒ ጸገም ማለት ማኪላር ዲጀነሬሽን ተባሂሉ ዝፍለጥ ዓይነት ሕማም ኣብ እዋን እርጋን ጥራይ ዘጋጥም እዩ ነይሩ። ኣብዚ ሕጂ ዘለናዮ ግዜ ግና ካብ ክሊ ዕድመ 30 ክሳብ 40 ኣብ ዝርከቡ መናእሰያት ከይተረፈ ይቀላቐል ኣሎ ይብሉ ፕሮፌሰር ሊሊ ናይ ሲንጋፖር ናይ ዓይኒ ሕክምና ጀነራል ዳይሬክተር። ፕሮፌሰር ሊሊ ቀንዲ ምኽንያት ናይዚ ሕማም ከረድኡ እንከለዉ፣ ምሸት ልቺ ምስ ጠፍአ ሞባይል ቴሌፎን እናኸፈቱ ንዝተፈላለየ ማሕበራዊ ሚድያታት ማለት ፌስቡክ፣ ዋትሳፕን ዩቲዩብን ካልእን ከፊቶም ስለ ዝጥቀሙ እዩ ይብሉ። ስለዚ መብራህቲ ምስ ጠፍአ ዋላ ን30 ደቓይቕ ይኹን ሞባይል ምጥቃም ኣብ ጥዕናና ከቢድ ሃስያ ከም ዘውርደልና ክንፈልጥ ይግባእ። እዚ ኸኣ ብዘይካ ናይ ካታራት ጸገም ፈጺሙ ክሕከም ኣብ ዘይክእለሉ ደረጃ ዝበጽሕ ናይ ዓይኒ ካንሰር ግዳያት ክንከውን ንኽእል ኢና። እዚ ፈጺሙ ፈውሲ ዘይርከቦ ጥራይ ዘይኮነ፣ ብደውና እንከለና ዓይንና ንኽንዓውር ባዕላትና ዕድል ንፈጥረሉ ኣለና ማለት እዩ። ስለዚ ሓደራ፣ ሓደራ፣ ኣብ ግዜ ጸልማት ሞባይልና ኣይንጠቀም። ፕሮፌሰር ሊሊ ነዚ መልእኽቲ ከመሓላልፉ እንከለዉ፣ ምስ ካልኦት 254 ናይ ዓይኒ ስፔሻሊስት መሳርሕቶም ኮይኖም እዮም። ስለዚ ክቡራት የሕዋት፣ ምሸት ልቺ ምስ ጠፍአ ሞባይል ቴሌፎን ካብ ምጥቃም ንቆጠብ። ጥዕና ሃበለይ፣ ወደሓንኩም። ሰሚዕና ነቶም ዘይሰምዑ ነካፍል። ፓሎ ዘ ፓራዲዞ።